ሰላም ሰላም ክቡራትን ፍትዋትን ተመልከትና ንለመውን ከም ትልሙድ ሓድሽን እዋናውን ዝኾነ ኣገራሚ ሓበሬታ ሒዝና ናባኹም ኣቢልና ኣለና ናይሎም ዛዕባና ዝኸውን ማለት እዩ ጉዳይ ጳውሎስ ክኸውን ህፃን ጳውሎስ ኣብዚ ሕዚ ሰዓት ዝተፈለየ ነገር ገይሮም ንኣለሻ ከም ብሓድሽ ከም ዝወፈሩ ጀርመንን ከምውን ኣሜሪካን ዝተፈላለዩ ናይ ኤርትራ ሃገርና ኤርትራ እውን ሰለልቲ መፂኦም ይሰርሕ ከም ዘለዎ ምስ ፖላይስ ጀርመን እንዳተነገረ እዩ ዝርከብ ማለት እዩ ዝተፈላለዩ ድሮናት ማለት እዩ ምስ ኢትዮጵያ ክዋጋእ እውን ተባሂለን ዝነበራ ሰብ ካሜራ ድሮናት ድማ ናብ ጀርመን ንስለላ ከም ዝኸዳ እዩ ሓደሽቲ ሓበሬታ ወፂኡ ዘሎ ማለት እዩ እዚ ተስፋ ዘለዎ ካብ ኩናት ናብ ህፃን ምድላይ ዝኣተወ መንግስቲ ብጣዕሚ ተስፋታት ኣለዎ ክብል እውን ዝተፈላለዩ ሰብ እንዳዋግዕ ዝርከብ ኣብ ማሕበራዊ ሚድያ ማለት እዩ በቲ ካሊእ እውን ኣሜሪካ እውን ኣትያቶላ ነዚ ጉዳይ እዚ ተባሂሉ ኣሎ እዚ ሓውና ወድና ህፃን ጳውሎስ እንታይ ዓይነት ናይ ኣተሓሳስባ ወይ እንታይ ዓይነት ሰብ ስለ ዝኾነ እዩ እዚ ኩሉ ነገራት እዚ ኩሉ ሃገራት ወፊረናሉ ዘለዋ ንዝብል ነገር እውን ብዙሕ ሕቶታት ሒዙ ምስ መልሶም መፂኡ ኣሎ ማለት እዩ ፖሊስ ጀርመን ከምኡውን ፖላይስ ኣሜሪካን ናይ ኤርትራ እውን ኣገዳሲ ሰብ ምዃኑ እውን ነቂሓ ይመስል ማለት እዩ እዛ ደኺማ ዝነበረት ሃገርና እውን ኣብዚ ጉዳይ እዚ ፖሊሳ ወይ ኮምስታት ኣላ ማለት እዩ ሃገርና ኤርትራ እውን እዛ ሃገርና ማለት እዩ ኣብዚ ሕዚ ሰዓት ዝነቕሐትሉ ምክንያት ዝተፈላለዩ ሰባት እውን መነጋገሪ ኮይኑ ዘሎ ማለት እዩ ኣብ ማሕበራዊ ሚድያ ናይዚን ካልኦትን ሓደሽቲ ሓበሬታታት ማለት እዩ ድሕሪ ዛ ሓፃር መሰጋገሪት ሙሉእ ሽፋን ናባኹም ከብለየ ሼር ላይክ ሳብስክራይብ ምግባርኩም ከይትርስዑ ብፍላይ ድማ ኣብቲ ሼር ትገብርሉ ሰዓት ናብ ብዙሓት ዝተፈላለዩ ግሩፓት ኣብ ፌስቡክ ዘሎ ናይ ደቂ ረይምና እውን ክኸውን ይግባኦ ማለት እዩ ናብ ዝተፈላለዩ ክበፅሕ ሼር ምግባርኩም ኣብ ፌስቡክ ብፍላይ ኣብ ቲክቶክ እውን ኣብ ካሊእ ሼር ምግባርኩም ከይትርስዑ ሰናይ ፃንሒት ሰናይ ምክትታል ክኾነልኩም ይምነ ምሳይ ፅንሑ ሰናይ ፃንሒት ሰናይ ምክትታል እሞ ክቡራት ተኸታተልቲ ኣብ ምእታይ ከምቲ ዝበልኩኩም ሃገረ ኣሜሪካን ከምኡውን ብዝሓለፈ እውን ከም ዝበልኩኩም ሃገረ እስራኤል እውን ዝተፈላለዩ ድሮናታን ከምኡውን ዝተፈላለዩ ናይ ኣለሻ ኣኽላብ እውን ብፍላይ ድማ ካብቶም ናይ ጀርመን ዝሐሹ እዮም ዝበሃሉ ኤኣይ እውን ዝተገጠሞም ኣኽላብ ኤኣይ ዝበሃል ማለት እዩ ቴክኖሎጂ ዝተገጠሞም ኣኽላብ እውን ኣለዉ ማለት እዩ ኣብዚ ሕዚ ሰዓት ዝተዋፈሩ ከምኡውን ሃገረ ኤርትራ ማለት እዩ ሃገርና ኤርትራ እውን ናብዚ ዝተፈላለዩ ኮሚሰራታን ከምኡውን ዝተፈላለዩ ምስ ኢትዮጵያ እውን ክዋጋኣ ተባሂለን ዝነበራ ድሮናት እውን ምስ ካሜራን ናብዚ ተገጢሙ ብፍሉይ ኬዝ እውን ናብ ጳውሎስ ኣለሻ መፅአን ኣለዋ ማለት እዩ ህፃን ጳውሎስ ብጣዕሚ ዕድለኛ እዩ በቲ ሓደ ገፁ ዝተፈላለዩ ሃገራት ይወፍራሉ ኣለዋ በቲ ካሊእ ዳኻ ዘሕዝነካ ኣስታት ክልተ ቅነ ገይሩ ዝተፈላለዩ ምንጭታት ክርከብ ብዘይምኻሉ ድማ ብጣዕሚ መሕዘኒ ኮይኑ ኣለዎ ማለት እዩ እና ሃገረ ኣሜሪካ እውን ኣብዚ ሕዚ ሰዓት ናብ ዝተፈላለዩ ናይ ጀርመናት ዓበይቲ ከተማታትን ከምኡውን ዝተፈላለዩ ናይ ውሽጢ ንውሽጢ መርከባት እውን ኣናእሽተያት ማለት እዩ ኣስታት 6 ሜትሮ ዝኾና ዝተፈላለዩ ኦክሲጅንን ከምኡውን ምግቢ እውን ፀዓና ማለት እዩ ናይቶም ሰራሕተኛታት ናይ ኤርትራ እውን እንተኾና ኣብ ዝተፈላለዩ ናይ ባሕሪ ዝነበራ እርግ ዝበላ መርከባት ማለት እዩ ኣብ ጀርመን ተሓዲሰን ናብ ስለላ ወይ ድማ ናብ ዝተፈላለዩ ድልያ ጳውሎስን ወፊረን ዘለዋ ክብል እዩ ናይ ኤርትራ ኮሚሳተር ሓላፊ ዋና ናይቱ ባሕሪ ማለት እዩ ከምኡውን ናይቶም ድሮናትን ናይ ዝተፈላለዩ ሰለልትን እውን ሓላፊ ገሊፁ ዘሎ እቶም ሰለልቲ ናይ ኤርትራ እውን ብፍላይ ኣብ ዝነበረ ዝተፈላለዩ ኩናት ኣብ የመን ኣብ ኢትዮጵያን ከምኡውን ኣብ ትግራይ ዝነበረ ተዋፊሮም ዝነበሩ ዝተፈላለዩ ብቑዓት ዝኾኑ እዮም ዝበሃለሎም ማለት እዩ ወይ ድማ ብብቕዓት እቲ ስለኦም እቲ ስለላ ዘተግበሩ እዮም ተባሂሎም ኣለዉ ማለት እዩ ኣብዚ ሕዚ ሰዓት እስራኤል እውን እንተኾነ ሃገረ እስራኤል ማለት እዩ ድሮናታ ካሜራታ ከምኡውን ኣብ ዕዋፍ ዝተገጠመ ዝተፈላለዩ ኤኣይ ዝዓይነቶም ካሜራታት ማለት እዩ ብፍላይ እተን ዕዋፍ እውን ዝተፈላለዩ ናይ ብፍላይ ኣብ ዝሓለፈ ማለት እዩ ዝተፈለየ ወረቐት ተረኺቡ ነይሩ ማለት እዩ ብዛዕባ ናይ ጳውሎስ ዝገልፅ እቲ ወረቐት እውን ከምዚ ዝሓለፈ ዝለጠፍዎ ኣብ ዝተፈላለዩ ቪድዮታተይ ማለት እዩ ከም ዘሎ ናታ ዕዋፍ እውን ደጊማ ተብረን ከም ዘላ ናስታት ሽሕ ዝኾና ዕዋፍ እውን ናብ ባሕሪ ኣትየን እውን ማይ ዘይውሕጠን ማለት እዩ እተን
እተን ዕዋፍ ግን እንታይ መስለኩም ኣርቲፊሻል ዕዋፍን ዝመስላ ዝተፈጥሮ ማለት እዩ ግን ድማ ዝተፈላለዩ ቴክኖሎጂን ካሜራን ከምኡውን ባትሪ እውን ዝተገጠመኒ እቲ ባትሪ እውን እንተኾነ ማይ ንከይኣትወን ከምኡውን ንከይውድእ ዝተፈላለዩ መዓልታት ዝገብር እዩ ማለት እዩ ዝተፈላለዩ ድማ ሓይልታት ዝውሃቦ ብፍላይ ናብ ፀሓይ ዘለዎ እንተወፂውን ኣውቶማቲክ ቻርጅ ከም ዝገብር እዩ ተነጊሩሉ ዘሎ ንምንታይ እዚ ኩሉ ዝእልሾ ኣለዋ ዝብል ሓሳባት እውን ካብ ዝተፈላለዩ ሰባት ይመፅእ ኣሎ ኣብዚ ሕዚ ሰዓት ማለት እዩ ክቡራት ተኸታተልቲ እንታይ እዩ ሃገረ እስራኤል እውን እንተኾነት ነዚ ቆልዓ እዚ ክትሕግዞ ዝኽኣለትሉ ምክንያት ናይ ባዕላ ከም ዘሎ ዝተፈላለዩ ናይ ማሕበራዊ ሚድያ ሰባት ይናገሩ ኣለዉ ብፍላይ ድማ ብዛዕባ ናይ እስራኤል ተንተንቲ ዝኾኑ ኣብ ኣሜሪካ ዝርከቡ ደቂ እስራኤል ማለት እዩ ኣብ ዝሓለፈ እውን እንተሪእና ብፍጥነት ነቲ ሃገር ዝጠቅም ሰብ እንተሃልዩ ዳ ኩሎም ከም ዝዋፈሩ ርኢናዮ ኢና ማለት እዩ ኣብቲ ጦርነት ሰዓት ዝጅመረሉ ኣብዚ ኩናት ማለት እዩ ናይ ጦር ዝተፈላለዩ ሓለፍቲ ዝነበሩ ከምኡውን ካብ ታሕቲ እስካብ ላዕሊ ዝኾኑ ጉድኣት ዘለዎም ንባዕሉ እውን ንሃገሮም ከድሕኑ ኣብ ዝሓለፉ 2 ዓመታት ርኢና ኢና መፅኦም እዮም ሕዚ ድማ ህፃን ጳውሎስ ከም ዝጠቕሞም ፈሊጦም እቲ ዘለዎ ብልሒ ማለት እዩ ዋላ ዳ ኦቲዝም ይኹን እምበር እቲ ዘለዎ ብልሒ እውን ከም ዘድልዮም ዝተፈላለዩ ኒኩለራትን ከምኡውን ዝተፈላለዩ ተተኮስቲ እውን ኣምሂርካ ክሰርሕ ይኽእል እዩ ብዕቱብ ማለት እዩ ከምኡውን ሃገሩ ክመስሎ ብምግባር ወይ ድማ ወዲ እስራኤል ክግበር ብምግባር ዝተፈላለዩ ስራሕትታት ክሰርሐልና ይኽእል እዩ ኢሎም እዮም ዝሓስቡ ዘለዉ ማለት እዩ ዝድልዮም ዘምፀኦም ዘሎ እምበር ዝተፈላለዩ ሃገራት እንተሪኢኻ ማለት እዩ ኣብ ናተን ጥቕሚ ዘይተደረኸ ዘይኮይኑ ንኣለሻ ይትረፍ መና ኢለን ገፁ እውን ዘይህባሉ ኣጋጣሚታት እታ ዝቐለለት እኳ ናይታ ላይቭ ወይ ወፂኻ ወይ ኣብ ሚድያ ወፂኻ እውን ነታ ሓሳብ ምሃብ ንባዕሉ ሓሳበን ዘይባሉ ኣጋጣሚታት ኢና ንፍትሽ ነይረና ማለት እዩ ክቡራት ተኸታተልቲ እና ሃገረ እስራኤልን ከምኡውን ኤርትራ እውን እዛ ሃገርና ነቂሓ ዘይትፈልጥ ኣብ ከምዚታት ንሕዚኡ ግን ነቂሓ ዝተፈላለዩ ነገራት ክገብር እየ ሰለልተይ እውን ልኢኸየ ኢላ ናብ ሃገረ ጀርመን ናብ ኤምባሲታት ፍቓድ ሓቲታ ኣትዮን ኣለዋ ማለት እዩ ድሮናታን ዝተፈላለዩ ካሜራታት እውን ብፍላይ ነቲ መናእሰይ ክውድኣ ምስ ኢትዮጵያ ክዋጋእ ስለ ቀይሕ ባሕሪ ተባሂለን ዝነበራ ድሮናት ድማ እየን ተባሂለን ብፍላይ ዘለዋ ኣብዚ ሕዚ ሰዓት ማለት እዩ ክቡራት ተኸታተልቲ ካሊእ ድማ እንታይ እዩ እቲ ህፃን ማለት እዩ ኣዲኡ እንዳነበዕት ሕምስ ሰቢላቶ ማለት እዩ ነቲ ፖሊስ ኣዛዚ ኮሚሳተር ማለት እዩ ናይ ጀርመን ብፍላይ ድማ ኣፅናዕኒዕዋ እዩ ዝተፈላለዩ ሓሳባት ንክትቦ እቲ ኮሚሳተር ጳውሎስ ንክርከብ ዝተፈላለዩ ነገራት ይገብር እዩ ዘሎ ብፍላይ ድማ እቶም ኣኽላብ በዝሒ ንክወፍሩ ዝተፈላለዩ ዓለይታት እውን ዝተሓወሶም ምሁራት ናይ ኤኣይ ዝዓይነቶም ኣኽላብ እውን ኣዋፊሩ እዩ ዝርከብ ኣብዚ ሕዚ ሰዓት ማለት እዩ ንሳ ግን ኦቲዝም ምዃኑ ወዳ ክትገልፅ ኣይካለትን ሕዚ ግን ኣብዚ 2 መዓልቲ 3 መዓልቲ ቢቢሲ ጠይቁ ማለት እዩ ምስ ፖላይስ ጀርመን ምክንያቱ እቲ ሰበብ ናብ ቢቢሲ ከይኸውን እውን ምስ ፖላይስ ጀርመን ሒዙ ናብ ገዛእ ከይዱ ማለት እዩ ናብ ናይ ጳውሎስ ኣድዩ ናይ ጳውሎስ ኣድዩ ድማ እንታይ እዩ ተናጊራ ዘላ ድሕሪ ብዙሕ ምንዛዝ ማለት እዩ ድሕሪ ብዙሕ ምፅንዕና እቲ ፖሊስ ኮሚሳተር እውን ከፅናዕና ዓፈትዩኑ ማለት እዩ ድሓር እንታይ ገይራ ዘላ ማለት እዩ እዚኣ እቲ ህፃን እቲ ጳውሎስ ማለት እዩ ሓውና ዝወድና እንታይ እዩ ኣለዎ ናይ ኦቲዝም ባህርያት ኣለዎ ማለት ተፈጥሮ ኦቲዝም እዩ ኣፉ ልኽት ዝበለ እዩ ቅሬታ ዳ ነቱ ዘይምጥን ናቱ ቃላት ሕፅረት እውን ስለ ዘሎ ማለት ስሜታዊ ኮይነ ንዑ ዘይምጥን ቃላት እውን ክዛረብ ይኽእል ቅሬታ ግበርለይ ግን ህፃን ጳውሎስ ምዝራብ ተኽእሉ ዝተሓተ እዩ ትብል እያ ተናጊራ ዘላ እንታይ ዳ እዩ መፍትሒ ክመፅእ ዝኽእል ኢሉ ፖሊስ ሓሲቡ ነይሩ እንታይ እዩ ዘሐጉሶ እቲ ወድኺ ኢልዋ ብሓፈሻ ማለት እዩ እሱ ዳ ዘሐጉሶ ነገራት ሽኮር ኣገዳ ማለት እዩ እዚ ሽኳር ኣገዳ ይሕጉሶ እዩ ከምኡ እውን ፅማቕ ለሚን እውን ከም ዝሕጉሶ እያ ተናጊራ ዘላ ማለት እዩ ካሊእ እውን እንታይ እዩ ወደይ ጳውሎስ ንስኻ እኮ ቡሩክ ኢኻ ንስኻ ዝተፈለኻ ፍጥረት ኢኻ ንስኻ ትበልዑ እንጀራ ኣለካ እዩ እንዳበልኹ እየ ዝናገሮ ነይረ እተን ቃላት እሰን እውን ኣይርስዐንን ክትብል እያ ትናገር ፀኒሓ ማለት እዩ ድሓር ነዚ ህፃን መስሕቢ ክኸውን ማለት ካብቲ ዝተዓገቶ ክመፅእ ይኽእል እዩ ተባሂሉ ማለት እዩ እቲ ሪከርድ ዝተገበረ ብዝተፈላለዩ ዓበይቲ ስፒከራት ማለት እዩ እዚ መንታርቦ ዝበሃል ወይ ዝተፈላለዩ ኣብ ምርኢት ናይ ነፃነት ምርኢት እኳ እንገብሮ ንሕና ኤርትራውያን ትፈልጥዎ ኢኹም ማለት እዩ ኣብ ዕለተ ነፃነትና ማለት እዩ እንገብሮ ዓበይቲ ስፒከራት ብኸምኡ ዓይነታት ስፒከር ተገይሩ እዩ ክጎል ተገይሩ ዘሎ እቲ ድምፂ ኣብቲ ከተማታት ጀርመን ማለት እዩ እዚ ዝተገበረሉ ድሕሪ ብዙሕ ኣለሻ ማለት እዩ ድሕሪ 2 ቀን
ዝተፈላለዩ ፍንጭታት ክርከብ ስለ ዘይከኣለ ናይ እስራኤል ድሮናት እኳ ይሕሻ እምበር ዝተፈለየ ናይ ወረቐት ዓይነት ረኺበን ነይረን ተባሂለን ካሊእ ግን ምንም ነገር ከም ዘየለ እዩ እንዳተገለፀ ዝርከብ እና ነዚ መፍትሒ ክኸውን እዩ ተባሂሉ እቲ ምስማዕ እውን ዝተሰኣኖ ስለ ዘይኮነ በቲ ዓበይቲ ስፒከራት ኣቢሉ ቅድሚ ሕዚ እውን ዝጠፈት ህፃን ምስማዕ ብዙሕ ስለ ዘይትኽእል ዝነበረት ማለት ኣቆራሪፃ ስለ ዝሰምዕ ብዓበይቲ ስፒከራት ተገይሩ እትፈትዎ ደርፍን ከምኡ እውን እትፈትዎ ምግብን ከም ዝተቐረበ ኣብ ገዛ ንክትመፅእ እውን ንክትበልዖ ተገይራ ዝነበረት ከም ዝኾነ እዩ ተገሊፁ ዘሎ ማለት እዩ። ክቡራት ተኸታተልቲ ድሓር እቲ ዝተገበረ ነገር ነታ ቆልዓ ቀልባ ስሒቡ ናብቲ ስፒከር ክትቀርብ ከምኡ እውን ዝተፈላለዩ ተስፋ ከም ዘለዋ እውን ክትኣምን ዝገበራ ነገር ከም ዝነበረ እዩ እዚ ካብቲ ኣብነት ተወሲዱ ዘሎ ተባሂሉ ዘሎ ኣብ ናይ ጳውሎስ እውን ድሓር ነዲኡ ጠይቆም ዝተፈላለዩ ሓበሬታታት ረኺቦም ኣለዉ ማለት እዩ። ህፃን ጳውሎስ ንክርከብ ድማ ጸሎትና ንሕይል ናብ ፈጣሪና ጸሎት ንግበር እዚ ሓውና እዚ ወድና እዚ እውን ከም ዝርከብ ሰብ ሙሉእ ተስፋ ኢና ፈጣሪ ንመኒልዎ እንደሞ ኣንቲ ዝነበረኒ ክቡራት ተኸታተልቲ ነዚ ይመስል ነይሩ ብሓድሽን ብእዋናውን ዝኾነ ኣገራሚ ሓበሬታ ናባኹም እስካብ ዘብል ነዚ ሓውና እውን ሼር ክግበር ነዚ ቪድዮ ብፍላይ ናብ ኩሉ ክርከብ ክባፅሕ ግበርዎ ክብል ይፈቱ። በዚ ኣጋጣሚ ሰናይ ናይ ስራሕ ሰዓታት ክኾነልኩም ሰናይ ንዓኹም ቻው ደሓን ኩንታ